ኣድሕና። ከም ኣስመራስ ኣይኮነን መቸም ዝኾነ ዓይነት ስደት። ስለዚ ሓባይብና፣ ተመሊስና ኣለና። ምስ ፍረ ሰውራ ፍረ ዘለዎ ዕላል ትዕልለና ስለ ዘላ ኣነ ብጣዕሚ እየ ተሓጒሰ ካብ መጠን ንላዕሊ። ውይ፣ ኣይተኽብደለይ። ኣነ ምኽንያቱ ንስኺ ትድቅሲ ሰብ ኣይኮንኩን። ልክዕ ኣለኻ፣ ኣብ ዱባይ እየ ዝነብር ነይረ። ከም ኣስመራስ ኣይኮነን መቸም ዝኾነ ዓይነት ስደት። እታ ሞያስ ዳርጋ ኣብ ዓዲ እየ ገዲፈያ ወፂአ ክብለካ እኽእል። ሕጂ ከምኡ ንክንገብሮ ከዓ ኣደይ ወይ ዓባየይ ኣይኮናን ክቕይርኦ። ስለዚ ዳርጋ እንዳተወንዘፈ፣ እንዳተወንዘፈ፣ እንዳተወንዘፈ ተወንዚፉ። ከቢድ ድዩ ዘሎ ድራማ ምስራሕ? ናብ ካልእ ዓውዲ ድዩ ከቢድኪ? ናበይ ኢኺ ከይድኪ? ተቐባላይ ምዃን ጽቡቕ እዩ፣ ሰማዓይ ምዃን፣ ወሳዳይ ምዃን ኣዝዩ ጽቡቕ ነገር እዩ። ጽቡቕ ነገር። ኣብዚ ሰዓት እዚ ሕጂ ከዓ ሓድሽ ነገር ጀሚረ ኣለኹ። ድሕር ዘይተሓወስካዮስ ዳርጋ ናብቲ ምንባር ኣይተሓወስካን እዩ። እንታይ ትብል ምስላ ኣላ ብጣዕሚ ዝፈትዋ መሲልካ? ኩነታት ሒዙኒ ካብ ወዲ ሰብ ዝሕይል። ኩነታት ሒዙኒ ካብ ወዲ ሰብ ዝሕይል፣ ካብ ወዲ ሰብ ዝሕይል። ሕጂ ኣነ እንታይ ትብል ናይ ብሓቂ ቀደም ሕጂ ንኣብነት ኣብ ኣስመራስ ኩላ ህይወተይ ካብታ መጀመርያ ስጋዕ መወዳእታስ እዚ ዲዛይን ናይ ዓድና ብጣዕሚ ብጣዕሚ እየ ዝፈትዋ። ነቲ ሞያ ከዓ ኣየዕብየካን እዩ። ፍረ ሰውራ ኣላ። ሶ ንብምልኦም ኣበይ ኣላ ፍረ ሰውራ ኢሎም ዝናፍቑ ኩሎም ኣሕዋትና ጀምዓና ኣብ ውሽጢ ዓዲ ዘለዉ ናብ ደገን እንታይ ክትብልዮም ትደሊ? ናይ ብሓቂ ንሱ ደኣ ቅጫ ሓወይ ክገርመካ ማለት መጀመርያ ዓመታት እየ መሳርሕቲ ስኢነ ነይረ እምበር ኣብዚ ሰዓት እዚ ብጣዕሚ ኣምላኽ ይመስገን። ትደሊ ናብ ስነ ጥበብ ከ እንታይ ኣለኪ ሕጂ ሓሳብ ናይ ስነ ጥበብ?